ይእዜኒ ወዘልፈኒ ወለዓለመ ዓለም አሜን። ክርስቶስ አምላክነ ዘበአማን ዘወርካም ይጸውዕ በቃና ዘገሊላ ባረከሎም ወረሰይኮ ለማይሆን ማውረስ ወደዝቶ ዘንብሮ ከይዜኒ ባረኮ ቅዱስ ዮሐንስ ምስሌን አወሎ መስሎ ምናምን ተሳሰለ ምናምን ለፎርሱ ምንዘወታ በረከት ለለይ ሰኪም ደምከካ ኩቡራላትን በአማን አሜን። ብሩክ እግዚአብሔር አባዜ ኩሉ ዓለም ብሩክ እግዚአብሔር አባዜ ኩሉ ብሩክ እግዚአብሔር አባዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ብራክ ዘመጽንዕ ወመንጽሔ ኩልነ ብሩክ እግዚአብሔር አባዜ ኩሉ ዓለም አምላክነ ወወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ብራክ ዘመጽንዕ ወመንጽሔ ኩልነ አሜን። ብሩክ እግዚአብሔር አባዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ብራክ ዘመጽንዕ ወመንጽሔ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ጸልዩ አቦታቴና አዋቴና ዓለም መንታይ ምንትዝ መስዋዕት ጸልዩ يا أولاد لما تعالوا يسمعتا نجمعهم رسلتا ناتخنوا نايمن تدخل نار من ذكارياس المسواتهم تقبل المسواتهم واردا يقبل الكاء من الرسل سمع النبي نحن نزل السماء قبل وعلى نور بسم الله في تنسائه صلى الله عليه وسلم Durante il suo ኢየሱስ ክርስቶስ አቦይ ገዘል በቅዱስ ጸሎት ካዘክረኒ ለካ ያሐሉ ወአመስዋዕት ሐምዱ ወአንባወል ወብሮዳት ይቀበል الكاس مرد يوكمت علينا الناس مرد يوكمت علينا الناس مرد يوكمت علينا አፈተና غينات وفرات نو ቅዱስ
عنده التسمية المسيار تدرسوا هذا من تلدهم مباين مسوات مداميات أسرات من تتركها مسلانا وزعم وحبهم حبهم يقولون يقولون هذا الليل يقولون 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 من كسر ما يقبل المخلوق وركت سلطان اللوك يالنا نايو من تلدهم مبادهم حتى كريستوس يقول له ما سلامت أغوتها سوف تنسى سلطان النفس يبقى خاحجها مبكر سلكم حرصان لمن ندلنا لنا من تزمبرتا سوتنا نسنا بوتاتين حواتين حاتين من كان من تدوهم دوهم قال أولا كما سوي هذا سمان من نزلوا كلهم منا إذا كريستيان تورس وعدنا الملكات لنا مقدم حرص خاطر قلنا كلهم ما سرعت أمر سرنا أو بيت آخرين بدفرت كيف بدنا بسحتها بتنقل ونبغى وفعل بيت وقولوا خنبه مزرعة ويكا بسبب إنسان تبدل لك نايسب دهان تبلتي خملوا وما برسوا بيت أهلوا حتى أن سريت هذا نبار غنا بسنا الناس أكبرنا نخلص وهم دام نفسه خلهم من كريستيان سواتير راجع يود من مستسمع وابسلنا راسم كامل عنا وبسوات كامل سامسنا عنه وابويت أنا بلغنا من دحنا يسوع كريستوس مسرائي خام ومسكان لنا سما يوم الدونة كيف فصل لهم كل ساعة دلالة على أمامين እግዚአብሔር በምህረቱ ኃጢአት ገብረና መንተሳሐለ ነስ ስጋውን እንደውም ሰላም እንደምናለውና አሜን ወይታ በምህረቱ ያደረገና
በጽናቱ እምነት ብንጹህ ንሕሉ ክህበና ምእንቲ ሃይማኖትና ንልምናሎና ክሳብ ፈጸምታና በህብረት መንፈስ ቅዱስ ክሕልወና ምእንቲ ማሕበርና ንልምናሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምናሎና እግዚአብሔር ሙሶም ክቆጽረና ምእንቲ ቅዱሳን ነቢያት ንልምናሎና ንሳቶም ከም ዘስመርዎን ንሕና እውን ከነስመሮ እግዚአብሔር ምእንቲ ክህበና ዓድሎ እውን ክኸፍለና ምእንቲ ለኣካን ሓዋርያት ንልምናሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሎና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንኦም ቤተ ክርስቲያን ኣገልገልታ ንሳቶም እዮም እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ሊቃነ ጳጳሳት ኣባ ጴጥሮስ ምእንቲ ኩሎም ሊቃነ ጳጳሳት ንልምናሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስት ንልምናሎና እግዚአብሔር ፍጹም ቅልጥፍና ክህቦም ብንጽህና ክቖርቡን ጻማኦም ፍቕሮም ክዝክር ምእንቲ ዲያቆናት ንልምናሎና ጎይታ ምሕረትካ ይቅረበልና እግዚአብሔር ድሌት እምነቶም ክፍጽሙ ትግሃትን ክህቦም ምእንቲ ተራዳእቲ ዲያቆናት አንበብቲ መጻሕፍቲ መዘምራን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ልቦናን ክሰምዕ ዝዓዘዝ ጸጋ መንፈስ ቅዱስ ኣብ ልበን ክሓድርን ጻማም ክቕበልን ምእንቲ መበለት ረዳኢ ዘይብለን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ኣክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማም ድማ ክቕበል ምእንቲ ደናግል ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናሎና አሜን። ጎይታ ምሕረትካ ይቅረበልና ብንጽህና ኮይኖም ክሕሉ እግዚአብሔር ኣምላክ ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ሰናይ ዓድልን ሓጢኣቶም ንምስራይ ናይ ካልእ ልደት ጥምቀት ክህቦም ብማሕተም ቅድስቲ ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕቲ ጎይታ ምሕረትካ ይቅረበልና እግዚአብሔር ፍርሃትን ጥበቡን ክህቦም ምእንቲ መኳን ሰበስልጣን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ንነፍስዎ ከም ዝጥዕሞም ዝሕሾን ድሌቱን ኣቐዲሙ ክሓስበሎም ክሓልየሎም ምእንቲ ኩሉ ዓለም ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ብመንገዲ የማን ክመርሖም ናብ መሕደሪኦም ብሰላም ክመልሶም ምእንቲ ብባሕርን ብየብስን ዝነብሩ ሰባት ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ምእንቲ ነናይ ሲሳዮም ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙዓትን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ፈጺሙ ከረጋግቦም ምእንቲ ሕዙናትን ብያሃትን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ካብ ማእሰርቶም ክፈትሖም ምእንቲ እስራን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ትዕግስትን ቡድናዊ ትምህርትን ክህቦም ፍጹዋን ጾማም ክኸብለሎም ምእንቲ ዝተሰዱ ሰባት ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ብቕዱስ ክፉእ ሰብ ምሕረትን ጸጋን ክልከሎም ምእንቲ ሕሙማትን ድውያትን ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ ተማም ቅዱስ ቤተክርስቲያን ዝሞቱ ሰባት ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር በደሎም ክሓስብ ካብ ቁጥዑ ናብ ምሕረቱ ተመሊስ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትና ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ዝናብ ኣብ ዘደይ ስፍራ ክዝነ ምእንቲ ዝናብ ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ንኣፍላክ ክሳወስኖም ንዓቕሞም ክመልእ ምእንቲ ማያተ ኣፍላ ንልምናሎና አሜን። ጎይታ ምሕረትካ ይቅረበልና እግዚአብሔር ንምድሪ ዝዝራእን ዝዕጸልን ፍረ ክህባ ምእንቲ ፍረ ምድሪ ንኹልና ብጸሎት ንልምንን ብመንፈስ ቅዱስ ክኸልነናን
ንለምናሎና አሜን። ወይታ ምሕረትከ ይቅረበልና በአብ መንፈስ ቅዱስ ንተንስ ለቢምና ብፀጎብ ንዓቢ ብስሙም ክንካ ኣብ መሰረት ነቢያትን ሐዋርያትን ክነነ ጸሎትና ሰማይ ከቅበል ንእግዚአብሔር አምላክና ቀሪብና ንለምኖ አሜን። ተንስ
እሳት ቀዳማይ መልእክት ቆሮንጦስ ምዕራፍ 15 ካብ ፍቅዲ 20 ሳብ ፍቅዲ 49 እጅግና ክርስቶስ ካብ ሙታን ተንሥእ በዝኻ ናይቶም ዝሞቱ በሁሪ ትንሳኤ ኮነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ሙታን ብሓደ ሰብ እዩ ዝመፀ። ከምቲ ሁላቶም ብኣዳም ዝሞቱ ከምኡ ድማ ሁላቶም ብክርስቶስ ሕያዋን ክኾኑ እዮም። ግና ነፍሲ ወከፍ በብመስውዑ እዩ። ቅድም ክርስቶስ ድሓር ከዓ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስትን እግዚአብሔር ኣቦ ምስ ወፈያ ሽዑ መወዳእታ ክኸውን እዩ። ከመይ ንኩሎም ጸላቱ ካብ ትሕቲ ኣጋሩ ክሳብ ዘግርፎም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላእ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኡሉ እዩ ዝብል ከሎ ግና ነቲ ከምቲ
ነቲ ከም ዝግዝኦ ዝገበረ እግዚአብሔር አቦ ከም ዘይመልከት ብሁል እዩ ኩሉ ምስ ገዛሉ ግና አምላክ ኩሉን ኣብ ኩሉን ምእንቲ ክኸውን ወልድ ንገዛ ርእሱ ነቲ ኩሉ ዝግዝኣሉ ክገዝእ እዩ እንተዘይኮነ እቶም ኣብ ክንዲ ሙዉታት ዝጥመቑ ደኣ እንታይ እዩ ረብሕኦም ብስሩም ሙዉታት ዘይትንስኡ እንተኮይኖም ስለምንታይ ደኣ ኣብ ክንዶኦም ዝጥመቑ ስለምንታይ ከ ንሕና ኩሉ ግዜ ኣብ ኣፍ ድንገት ንነብር ኣሎና ኣሕዋተየ ንፈኒ ዘሎ በታ ኣባኻትኩም ብክርስቶስ ኢየሱስ ጎይታና ዘሎኒ ትምክሕቲ ከም ዝኾነ ኣረጋግፀኩም ኣለኹ ኣነ ኣብ ኤፌሶን ምስ ኣራዊ ዝዋጋ ዘለኹ ከም ባህሪ ሰብ እንተኮይኑ ደኣ እንታይ እዩ ረብሓይ ሙዉታት ዘይትንስኡ እንተኮይኖም ግና ከምቲ ዒራ ፅባሕ ክንሞት ኢና ንብላ ንስተዝብልዎሉ ኣይኮነን ኣይትተሓለሉ ሕማቅ ዕርክነት ንፅቡቅ ልማድ የባላሽዎ እዩ ቁንዕና ንምግባር ተበራበሩ ሓጢኣት እውን ኣይትግበሩ ገለ ካባኻትኩም ንኣምላክ ዘይፈልጥዎ ኣለዉ ነዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ ዓሻ እቲ ንስኻ እቲ ዘርኦ ከይሞተ ሂወት ኣይረክብን እዩ እቲ ዝተዘርአ ድማ ናይ ስናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካ ነቲ ዘርኦ ኣምላክ ግና ከም ዝደለዮ ገይሩ እዩ ሰብነት ዝህቦ ንነፍሲ ወከፍ ዘርኢ እውን ሰብሰብነቱ ሂቦ ስጋ ሰብ በይኑ ስጋ እንስሳ በይኑ ስጋ ኣዋህ በይኑ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ሰብነት ኣሎ ምድራዊ ሰብነት ከ ኣሎ ግና ክብሪ እቲ ሰማያዊ በይኑ እዩ ክብሪ እቲ ምድራዊ እውን በይኑ እዩ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ በይኑ እዩ ብክብሪስ ክኸውን ካብ ኮኸብ ይበልፅ እዩ ትንሳኤ ሙታን እውን ከምኡ እዩ ብዝብስብስ ይዝራእ ብዘይብስብስ ከዓ ይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ባህርያዊ ሰብነት ይዝራእ መንፈሳዊ ሰብነት ይትንስእ ባህርያዊ ሰብነት ካብ ዝህሉ መንፈሳዊ ሰብነት እውን ኣሎ እቲ ቀዳማይ ሰብ ኣዳም ሂወት ዘለዎ ፍጡር ኮነ ዝብል ፅሑፍ ኣሎ እቲ ዳሕራይ ኣዳም ከዓ ሂወት ዝህብ ኮነ ግናኸ ቅድም ዝመፅእ እቲ ባህርያዊ እዩ እምበር እቲ መንፈሳዊ ኣይኮነን እቲ መንፈሳዊ ድሓር እዩ ዝመፅእ እቲ ቀዳማይ ሰብ ካብ መሬት ስለዝተፈጠረ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ እቶም መሬታውያን ከም መሬታዊ እዮም እቶም ሰማያውያን ድማ ከምቲ ሰማያዊ እዮም ከምቲ ምስሊ እቲ መሬታዊ ዘልበሰና ከምኡ ድማ ምስሊ እቲ ሰማያዊ ክንለብስ ኢና ናይ ኣብ በረኸት ናይ ወዲ ፍቅሪ ናይ መንፈስ ቅዱስ ሃብቲ ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕልና ኣብ ልዕለኹም ውረድ መልእክት ጴጥሮስ ወደ ሐዋርያው ለዚህ ነው አምላክ መድኃኒተ ኢየሱስ ክርስቶስ
ጸሎቱ ወረከቱ ያሉ ለውፃን ጴጥሮስ ለውፃን ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወምስለ ደብረ ብርሃን ወምስለ ሀገሪቱና ኤርትራ ምስለ ሀገር ለዓለም ዓለም አሜን። ቀዳማይ መልእክቲ ጴጥሮስ ምዕራፍ 1 ካብ ፍቅዲ 1 7-13 ናይ ኢየሱስ ክርስቶስ ሐዋርያ ካብ ዝኾነ ጴጥሮስ ናብቶም ኣብ ጴንጦስን ኣብ ገላትያን ኣብ ቆሎጵድያን ኣብ እስያን ኣብ ቢታንያን ተሰደድኩም ፋሒልኩም ዘለኹም ንኢየሱስ ክርስቶስ እዛት ክትኮኑ ብምንጻግ ደሞ ከዓ ምእንቲ ክትነጽሑ በቲ ቀዳሲ ዝኾነ ስራሕ መንፈስ ቅዱስ እግዚአብሔር አቦ ዝሓረየኩም ጸጋን ሰላምን አባኻትኩም ይብዛሕ። ኢየሱስ ክርስቶስ ካብ ሞት ምትንሱ ህያው ተስፋ ዝሃበና ብብዝሒ ምሕረቱ ብሓድሽ ልደት ውሉድ ዝገበረና አምላኽ አቦ ጎይታና ኢየሱስ ክርስቶስ ይመስገን። ንሱ ነቲ ዘይበርስን ዘይባላሾን ዘይጽምሉን ኣብ ሰማያት ኣንቢሩና ዘሎ ርስቲ ከም እንወርስ ገበረና። ንስኻትኩም ስለ ዝኣመንኩም እቲ ኣብ መወዳእታ ዘመን ክገሃዝ ዘለዎ ድሕነት ክሳብ ዝመጽእ ሓይሊ ኣምላኽ ክህልወኩም እዩ። ሽሕ እኳ ሕጂ ንቑሩብ ግዜ ብብዙሕ ዝዓይነቱ ፈተና ክትሓልፉ ግድ እንተኾነ በዚ ክትሕጐሱ ኢኹም። እዚ ኸዓ እታ እምነትኩም ሓቂ ከም ዝኾነት ከረድእ እዩ። ወርቂ ሽሕ እኳ ብሓዊ እንተተኸልዐ በራሳ እዩ። እምነትኩም ግና ምስተፈተነት ኣዝዩ ዝበለጸ ዋጋ ኣለዋ። ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሃትን ክብርን ከተምጽኣልኩም እያ። ከይረኣኹሞ ተፍቅርዎ ሕጂ እውን ከይረኣኹሞ ውኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኩም ምስተቐበልኩም ከዓ ብክንገር ዘይከኣል ክቡር ሓጎስ ክትሕጐሱ ኣለኩም። እቶም ብዛዕባ እቲ ንዓኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓብዪ ጥንቃቐ መርመሩ። እቲ ኣባኻትኩም ሓልዩ ብዛዕባ ስቃይ ክርስቶስ ብዛዕባ እቲ ዝስዕብ ክብሩን ዝነበረ መንፈስ ክርስቶስ ብዛዕባ ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላኽካ እቲ ኣገልግሎት ንዓኻትኩም እምበር ንገዛእ ርእሶም ከም ዘይኮነ ገለጸሎም። እዚ ነገራት እዚ በቶም ካብ ሰማይ ዝተላእኸ መንፈስ ቅዱስ ገይሮም ወንጌል ሰብኩልኩም ልኡኻት ሕጂ ተነቢሩልኩም ኣሎ። ነዚ ነገር እዚ መላእኽቲ እውን ክርእይዎ ይውህቡ እዮም። ስለዚ ሓቓቑ ልብኹም ተዓጠቑ፣ ከምኡውን ተጠበቑ። ተስፋኹም ከዓ ብኡ ኣብ ኢየሱስ ክርስቶስ ምስተገልጸ ትረኽቦ ጸጋ ይኹን። ኦ ኣሃዊየ ታፍቅሮ ለዓለም ወይዝሃለው ውስተ ዓለም ዓለሙኒ ሃላፊ ፍትወቱኒ ሃላፊ እስመ ኩሉ ሃላፊ ውእቱ።
ቅድስት وبارك لعلى وقامريتك وابزع لذات يعتد وانزل تقلقى بيمانك وكسين يسكر توت لكم سلم سلم كرسان بسوات يزين يوزل بين والعالم آمين يراواريات عراف كلته قالوا زرع عسران كلته انكساب ثلاثان شوعته آتم سبو إسرائيل نزل آلد يسمعوا كنت بعد غاتكم انتو فانتوا يوسنا زرابتي أملاك وقاما صرفم تدوروا هاي لين تامرات انت مدن أملاك مصر بسماعي نفرح نادي خنتي مدن مغري أملاك ذلالما كنتوا تزتوا فهي يسري بياتهم حدي دي باللهم شغلكم وقتلكم وموت حيثوا كود محوسلة ذيك على غاب لا كان ما سبتم موت فتحوا آتهم سوداويت وزعبوا خمديبن للديار كل ساعة المير يونس بيه ما ليس لظل غايتنا وطنية لبيت حق وسل السالكة للبلد سلقات التسوات نبري يا مغنيا لنو سيار في الله حقاني إخاء مقدسان قال ما مغابر خمس بس أيدي قبلوني خالص هم قبيه وطي أفلت قال نساي مهلا وقادم ما حقوس هتفت مني إيخاء آتم حوالناتي رسابة أزغنا كنتم هتخمتن استغبرا وقالوا خاصة ما كنا خمد الوراقا إذا نقل رسول النبي تلازغنا أبلا حاجة خبر فرا خرصون أزوان وغمم وحلا خمد محلل بيفلت نظرا وسوء أرسيا كان زي ترب سوقا خام بسواس كان زي لا غبي وليد وخام دعبات انسى أخرستم تزار يا أملاح نزري يسوس زي آتنسي ويمنهم حنا كل عنا خلنا يزين قبل مسخاء كرينا حدين ما أبي ما نام لا ظهر مستقبل تدرسان من فوس قدوس هذا أبو مستقبل نزل مسخاء كمتري وتسمعوا وندر لهم نصهم دول لهم نصو أبسطون داود كاب على بيتين صلاة مرقد تدرها ساعة قبل ما في ما نايتام مزو زبال أيضا بر نصوص نفس ما عرقا بأرسي أملاح نزل مسخاءكم تغت سقلكم وهي سمعوا بيتا مسيحكم القبر ذلابي تخلص يا مرقد تفلت يا ملا وعوي وتلا لك لك يوم ذلاب نبغزين لي يوصل التسوات وتمسكل على
ደስ ይበልኪ ጎይታና ኢየሱስ ክርስቶስ ናይ ባሕቲ መዳቀለ ዝኮንክ ምህረት ገይሩ ዓዳትና ምተሓድገልና ዝክርና ልምነካ ኣለና
ጸሎትና ምህላ ተቀበል ሕርማይቻ አውሪዱም ባሁቱም ጸሎትኩም ብልበለና መንግስት መጽሐፍ ሁሉ ቅዱሳን ሆኖ ጸሐፈና ናይ ቅድስት ማርያም ወላዲተ አምላክ ልደታ ملك رجيت محرات يركابلنا وحسنا تقولنا وعالم سلام حرمته أورد ما برهان عربة سلام يمتحنا قدم ما تيوس نقدم من مرقب سلام يمتحنا أبو نزل السميان والكل عنا سمكاي يقدس من سماء تمطى واتكا سماي كونا مدريهون نعلة يرانا نحنا نزلنا بلوم كمزعلنا اللوم بدلنا عدلنا أكفوها ولنا بل أفتنا يتتونا منس حيل كبر زلالنا تيون ኦም እግዚአብሔር በቅዱስ ገብርኤል ሰላምታ ሰላም ለክለሙ በሕልናቴ ድንግል ብስጋሁ ድንግል አደርያቤት ሰላም ለክለኹ ንስኺ ስብረት የቤ ፍረቀርሶ ምሩቕ ኦም ለተሰራ እግዚአብሔር ምሳኺዩ ኦ ፍስሕቲ ደስ ይበልኪ ኃጢአትና ሰሬራ ኢየሱስ ክርስቶስ መንጣና ምህረት ለምንና ዝንስኻትኩም ትሪኦ ዘለኹም ብዙሓት ነቢያት ጻድቃንን ክሪኡ ደለዩ ግን ካልኦት ነዚ ዝሰምዑ ዘለኹም ክሰምዑ ደለዩ ግን ኣይሰምዑን ናባትኩም ዝሪኣ ዘለዋ ዓይኒ ዝሰምዓ ዘለዋ ኣእዛን ብፃኔን ከም ዘርጋ እንጂ ድማ ካብ ቅዱስ ወንጌልካ ንሰምዕ ሰሚዕና ተግብር ብጸሎት ቅዱሳን ዝበቕዓ ግበረና
ወንጌል ቅዱስ እግዚአብሔር አምላክና ምራና ገረዘም ወርዛ ነገር ዛምርታና ገርገር ተጋን ሳና ወራል ካንሳ ወሰን ዓለም ሰርጋ ምስራጋ መንግስትኻ ወንጌል ክሙሩን ክሰኩና ውሽተ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዌን ካብ ዓለም ኣቐዲሙ ዝነገርሑ ሕቡብ ምስጢርካ ክሙሩን ዝለኣከ ንስኻ ሕጂ ከዓ ጎይታናን ኣምላኽናን ብርሃንካ ፅድቅኻ እንዳኣኸልና ንዓይልና ዓይንትና ኣብርሃልና ኣብ ብርዙ ወንጌል ካብ ተባክ ክንሰምዕ ዝበቓና ግብረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ ሓደ 30 60 ሚእቲ ሰናይ ፍረ ሂበና ንፈርባረኸና ናይ ህዝብኻ ምሳት መንግስቲ ሰማያት ዝተላለና ክኸውን ኣብዚ የሱስ ወብሪ መንፈስ ቅዱስ ፕራክሊቶስ መፅንኢ ኩለና
መንግሥተ ሰማያት ከኔባያሞ መኖንታሱ ወንጌል ዮሐንስ እዚ ቃል እዚ ናይ ጎይታ መድኃኒትና ኢየሱስ ክርስቶስ ወንጌላዊ ቅዱስ ዮሐንስ ጸሓፎዩ ጸሎቱን በረከተ አምላኩን ምስኩና ሕዝበ እግዚአብሔር ይሆን። ወንጌል ዮሐንስ ምዕራፍ 20 ካብ ፍቅዲ 19 ክሳብ ፍጻሜ በተቀዳሚት መዓልቲ ሰሙን
مدري مسمسة دوم دكا مزامردو ندوم أيود سلز فرحو معصو تشكيرو نبرة يسوس كا عبدا تأكيد وملاز نبرمت ما خلهم دويد دما سلام نعفتكم يكون بلو زمس بلوم كا عداون قدنو نرايوم بتوم دكا مزامردو نبويدام سرايو حقوسو شعي يسوس كا بحد سلام نعفتكم يكون كبدا أبونا عايز لا غني أنا وين كمو لغمكم الله خبرهم إزيلوا أقبل اللهم من بس تقبلوا عاد هذا نزحكم نزحركم لهم كحدوا لهم نزحركم لهم جناي كحدوا لهم نيولهم حدا أقدم عصر دخلت اتمان دازبال توماس جنا يوسوس كمت غلهم سعادتهم عين برن توم كالوت عصرت دك مزامر تان ويدارينا يولوا توماس جنا عصر تشنكار أباي داو اند زيراو أتابعي دما أبتز تشنكرو اند زيدو أبقنون إلي اند زيدوس أهمني ولو دهر شمون دما أدغا توم دكم مزامر تقم بحدش عاوش بيتنا ورو توماس وين مساعداتهم نبرا معاد صوت شكرو والله يزمت أما غلوم دو إلون سلام نعاقتكم يكون ولا دحر زغان توماس أتابعها نابزامت نأداوي وين رأى إتكان نابزامت ولا نابقنا يدوا آمان برزي آمان يكون ولا توماس كان مليسو ويتاين أملاخين ولا يزغا سلزراغاني زامن إيغا زامن كا توم كير آيو زامن وصانيهم بلو يزدما أبز مصحاب زي صحاب غالب زحتا أمرات أبقد مدك مزامرتو قبرا قناغي يزوز نسو كرسوس ودا أملاكم زغانا من تخطامنو أمينكم بسمو هيوات من كترخبو إيو إزز تصحابا بودا أملاك زامن نايسر على موالي وطاقا قناميو كاوزن كساوسن عالم زلا نهارات حنت قبائل زغنة سلام حنت قدس بيت كرزان كازك سنديو أنت سلام بي تكريسيان آتي نغلهم منانن باركهم نغلنا وين عب سماي زرقب كل سلامنا لبنا بنولنا بونا بيوتنا سلام بنا نمراغرنا عقرنا إرضاهم وناغر أمريكا بسلام عكب أوصانا وشتنزلو قرابتنا بقول سلام أسرقهم نقول سلام كل يمكننا يغام وسلام قادم بنا وكزيابير بزيكا نفضل سلسيبنا تريد كاكبرنا وكان هنا بنا قدس كان سمن سوعنا لنا نفسنا بس قدس الدهن أبانا أبعد بارود كان أبعد كل حزب قاون موت حد هذا يقرطعنا
ባህል ወደኻ ምስል መንፈስ ቅዱስን ክብር ምስጋና ስልጣን ዘለቃለሙ ቅዱሳን ዘላለም ዓለም كلهم ጳጳሳት وكلهم ጳጳሳት ቀሳውስት ወዲያቆናት ሩታን ሃይማኖት نمحبرنا ذكر ما باركو تنديو بنت ذاتي يا قدس وما مخلقان قدست النذر وارغا غبرنا غاون صغابو بيت صلوت بيت نصنا بيت بركات اندما غبرو معنا نبارك خبانا اندحر نسمون زلالم سناي موالها او غويدا املاك يدسم صلاه غيبتم بروم قدس سمكا صلو كلهم كاقم غز خيرحو نزبغا غنا كل غزي فقاركا بزغبرو ببركات الفن عائلابن تلفيت عائلابات بروخات يكونوا بعد ودغام سلسل بس كل سنبو زلقالو من كل سان زلالم نبال كلنا وتباب ክርስቶስ ወላዋህ ዘንዶ ምስሌው እንግና ይፈጠር ዓለም ብርሃን ዘብርሃን አምላክ ዘአምላክ ዘበአማን ዘተወልደ ወአቆ ዘተገብረ
زوري مثلا بملوكوتو زوتو كله كنا وزن ملوس عرو زونا وإيمنتني بسماي مدرني زبديان لس وبنت منانيتنا وردم سماء سوات سكو أنفس قدوس وماريام قدس ترنجل وانا بيسي وتسكل بنديان موالك بلاتوس بينتيناوي هم وموت وتكبر وتسامدان عن زالس لك وكمسو وستوك زال مصاحب أرقم صاحب سسميات ونبر بماناو ዳግማይ መጽስፋት يبقى يوانم دانا وعربو مالك لمنقصو ونعمن أنفس قدوس كزي ماهيوي زسرت سمار نسقلتو ونسبوهم سرعا ووزن بنبيات ونعمن بعدي تنقل لسرت عديات ونسيبو تنسيمو داو ويوضع زي مثل عالم والعالم عالم تنسائي مدان نسوز وانا كابسكاون مني يقبل نسوز يكون كنا يقبل سيتام سراوي كن نزوم استلالو ملكوت حوغينا وحسابات زموتن قال انزل له يغرد إليك كابسكاون ساعات كم تتصاوم دماغ من يقولون كم عادات نسوي بالفرضكم كي تنسعوا من يقول أمرنا يسوع سكان دمن انتقربكم حياتكم أبرزكم أنا قواداتكم نسوي نزين أيكان كارز سافر ويز حماس العرب ويكابو خفاته وشبكة سنزوم تلو نقولتنا مرحنا يسوع كريستوس كم زقطون عبد العليون كم زشعل لنا يرده عبكن دبرخت مرجم عبكن حفلت حتاتون كاب እግዚአብሔር አምላካን መስጠው ኦ ወይዳይና አምላካን ግባር ስርዓት ወአብ ሰላም ፍቅርን ጉብዕልን አንተ ምክንያት ዝጋብቶትና ራቀለ ፍቅርን ሰላም ዘለው ዘመን ሰናይና ወርም ዘስመራ አምሳና ግርግርታ ጽምሩ ክፈለኒ ካብ ሰማይ ዞር ካብ ሰማይ ምድራይ ሰላም ዝገብር ካን ሰማይ ምስጋናን ዘላለም ናት ካይመና መስግኑን ሁሉ ዝባህል ዝገብር ካን ሰናኻ ተንስ
በልሃበና ንሳውን ሞት ዘይብላ ሰማያዊ ዲያብ ጎይታና ኢየሱስ መንፈስ ቅዱስን ክብር ምስልጣን ዘለጋለም ቅዱሳን ዘላለም አሜን። ቅዱስ ዲዮስቆሮስ መንፈስ ቅዱስ ደረሶ ናይ ቁርባን ምስጋና ጸሎቱን በረከት አምላኩን ምስቡጽ አቦና አቡነ ጴጥሮስን ምስኩልነ ጳጳሳትናን ምስኩልና ህዝበ ክርስቲያን ይሁን ናገርና ኤርትራውም ናገር አሜሪካ ብረዴን ዘላለም ዓለም አለውልና አሜን። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ
ጳጳሳት አባ ጴጥሮስ ወብፁዕ ጳጳስ ኩሎሙ ጳጳሳት እንዘ ያኩቱከ በጸለቶሙ ወስእለቶሙ እስጢፋኖስ ቀዳሜ ሰማዕት ዘካርያ ካህን ወዮሐንስ አስልኩ ዳር ወሎም ወስኩ ደቦግራን ክርስቲያን ዝኾኑ ዝኻ በበረከት ምድራዊ አምባርኽ ጸጋ መንፈስ ቅዱስ ባናላ ናይ ቅድስት ቤተ ክርስቲያን ኦርቶዶክስ ተዋህዶ ኣብ ደጌቷ ብምሕረት በሃይማኖት ከም ዝረሓው ግበረልና እምነ ቅድስት ሥላሴ አሞዳሳ ስማ አስፈጽመልና ኦ ጎይታ የክርስቶስ ንዝሓመዙኻ በፀሓዮም ፈውሶም መገሻ ንዝኸዱ ኣቦታትና ኣሕዋትና ብቑነ መገዲ ምርሓዮም ብሰላም ብጥዕና ነናቦቶም መለሶም ንፋሳ ሰማይ ዝናማትን ባርኽ ከም መጠን ጸጋኻ ዛዕቢ ዚኣፍረ ምድሮም ባርኽ ኣብ ገዝ ምድርኻ ዘውትር ሓጎስን ተላን እምነት ክርስትናን ግበረልና ሰላም ካጽናዓልና ኩሉ ጊዜና ናይ ሰናይ ነገር ክሓሱ ልብጽኑዓን ዝኾኑ ሓያላት ምለስ ኩሉ ሰዓት ቅድስት ቤተ ክርስቲያንካ ኦርቶዶክስ ተዋህዶ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወገብስ ሕማማት ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑ ሃይማኖት ኮይኑ ንስመቱ ንዝዕሎም ሰላም ቦታ ሓዝና ኩሎም ስዋዕቲ ኤርትራ ሃገረ ሂቦም ንግሥተ ሰማይ ዋርሰልና ኦ ኣምላኽና ክርስቶስ ኣብ ኢየሩሳሌም ሰማያዊ ዋግኦም ክኸፍሎም بعطان بغروان بويني بميرم بمبراتي بمقارجة بمصحابتي من بابا وحبيت مغمز حالي باركم من تقبل اللهم أو كرسان على محرم مركبات إنسانا تاكيم وزلنا وخلهم رح اللهم أقول ما في محمد انقسم من بركة من سؤال نزهر والكاء نزهر والله تقبل اللهم دجنا كلها سنة حقوس ندعو ما سنة أشواط سنتنا مركم بزلوا بمري مزاتي نزلت أقوام نحن محرد فاتح النوم وممرنا يوكسنا بخام نزل يلبن زيهم ذكرهم نزعزنا خلهم هاتسوي من استغاث ذكرهم نعين عاتيات النعمار هم ذكرني وقويتا هذا حرص هذا حرص هذا وقويتا حزب غاد حمد استغاث هذا نزل على يوم آمين ማረሙ እግዚኦ ወተሳሃሎ ለጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሰማይ ይስማ ምድሩን ጸጥ በል መሰረታት ሕዝቡን ይደንግጹ እለ ትነብሩ ማርያም ታንገረ በንጹህ ድንግልና እግዚአብሔር ተወልደ ውስተ ጽባሕነ አብደን በእንስሳ
እንስሳተ ነብረ ገጽ በረከት ንግስነቱ ተቀበላ ጋባት ማታዲ ምግብና ደሌ ከምፃናት በቀ በጋት ተመላለሰ ከምሰምተራ ያገብን ይሻለ 30 ዓመት አብ ኤራኖስ ተጠምቀ كابزا كوين صوب صوما برقا درب ديابلو زفتن وحين ملكوتون كزات سمسار
ሸንኮር ወርሱ በድሮ ወጎን ወይናት ወቆነት እስራኤል ሰባይ ከአደም ማያንቱ የዘዘም ጽማሙትን ከርስታ ወዛዘዮ ሞተ ዘይመ Yeah.
ምስለ መንፈስ مواد سب مقدای بتانی اباری سبونی لانا کل سب درسنا کل آم سمای وطابن ناز تریم سجای قرارون آز سلو قاموتی بدو خب سعای کام کل نمرت کو آزم تندن مصبران ندنا ساترت کا نظام کرنا می تو نادر کا ورگان کلان کل تو دس بتو لدونا نفسار کا تمارالت نساقا كورم بتبلس كل غبراء ماذا زناني مغرد زازنا تايد سنادنا مرون تايد نمسات باين نمسائلات باسط تسعو أبيتي باي غبر موقعنا بارس من سسمات ورسول زفروات فكر سحلوات حلونا زاليو غامو قصير غبوب ما قد حق تغيد نمسات مستشايطنا نزل على معلم من قصص عرينا مرانينا يقول ስጋው ወደሙ
ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስቲስን መዘምራንን ደናግል መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን አንስትን አርጎትን ህፃናትን አብዛ አዲስ ቤተ ክርስቲያን ቆም ዘሎ ሁሎም ህዝብኻ ዘክር በእምነት ክርስቶስ አጽናዓዮም ኦ ጎይታ ሆና ሃይማኖት ጸናም ዝሞታ አቦታትና ናዋትና ናትና ዘክሮም ነብሶሙን አብርሃም ይስሐቅን ያዕቆብን አንብር አናውን ጋር ሁሉ በደል መርገምን ጋር ከደን ጋር ካብር ካስከም ሐልሙ ካስና ደህነና አሜን በቃደት ምሮሰት ምስካት ለወጣ ሃይማኖት ምሳረማ ከመና አሜን ኦ ወይዳ ደበን አይደ አሜን ሁሉ ዛፍ ባደረና ሁሉ ግብዘይታ ጋር ዘላለበት ሲናምረግ በረና አሜን ኦ ወይዳ ባድ ጋር ድረስ ሁሉ ዛፍ በጽማበና አሜን ስናውም ሱላም ጉዳን ዘማዳደና መንግስት ማያዳ መጻፈ ወጻፈና ጎይዳና ኢየሱስ ክርስቶስ ምዞን ዘንበት ቅዱስን ምስጋና ስልጣንን ቡዘለካ ለሁሉ ግዛን ዘላለም አለ አሜን
زينا يبعك نجا وإذا مرعنا نيس كرسوس كبر دميو آمين وقامن نسقبلون نهوة المرعنا تنسرتات وهابيو زينا ماني نعملنا نبحكي سقاون دمونيو آمين آمين إذا بدأ مرعنا نيس كرسوس بودا وقال نقل زوانا سقاب كرسوس كل مرعنا زوزرهم سمنا قوة حدث قبروا سقام دمون كم سخونا بزين الدعواس من بلادن بزين باللاين من لوادن زمن بيتنا وبلادن بسرنا مسكرنا سماي سخونا من دانا من ديوت كلنا علي وزهبويو آمين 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 مرحبا بك تسويتو كتوان سات ويكم كتوات عين خمسيت مليان من كابو بمنا دانا علي بابو آمين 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 وآمين زين بدأ مرعنا نيس كرسوس كام دمون كم تخونا نعوم سكانا كبرن سكلة سكبويم سلوا سمايا بون سوحي ما فسكر سلام كرسان سلام عليهم آمين أوه زيابير أملاقنا بازب لك مسوات سكا ودغانو على ودغان انتانا مويديو بزغل حاجاتنا ناسيرنا نوع كرانيس وزسر سودان ودغان انتانا يكرر عن لزارب دمنا يبارك عجاز سسريون نندمو تقبلنا كما يفكر ودغان انتغس مرقا وقنا تشكار تقبليو مزدعنا وزيتانا وشتلبنا دي بحاتيات وكيرنا يمو ويدان سوتنا وزاسلت ونا معرض كهبنا دمونا الحاتيات كتيرنا يكابي ودنا غباغا كفلي نعانا نمسحات خاب زيت سكب دفار زيتانا بحننا ويدان سان وزنان أملانا مرانينا نغامو نعانا نبارد كوصل نفسنا ننقصلنا ويدا يسوع كريستوس بعد هذا سبنتنا هذا تقبلنا يكوننا نحن وضعنا كائنا كنا وفزرا زرعنا مبارك بامسال كان سبترك سجانا نفسنا تزاز كابل برازار سينا هنا جلسنا يكبري بنا نتونا نعنا بمتار كامن تبرعنا سبسلت وان كامن تخبر مسكر كامن ويسلت وانا متكنا بسال زيت ما كل بدل مركب من كل هذا وسط كتب صارنا نلمنا كان مثلا كان لنا نسقان دم كام استقبلنا نموكس نبردنا يمون مهرنا لا يقرب لنا أو يوتعلم بوسرة هذه دهنت نفسنا نابلنا وخطوة دنقل بسخونة ولا ريت كام نايكل سنبارا لما نبنا ونسمت مكلما نبسلت كلهم كرسان ملافتن بخلهم سنة إذا قادت سماعات تساركان بسان سلام على آمين لمن كلنا أنفس من الجنة أجل عن أفتمودات زيادة مودات ሰላም ሰላም
ለመልካሃና ወያ ጀምርታን ቅዱስ ወደስ ባለማርያም ወታት መግድ አንን አለ ዋደ ዋዲ ሰላም ተማዘነ ወጎይታይን አምላክን ኢየሱስ ክርስቶስ ነው ንጹህ ስጋ ካን ክቡር ደም ካን ተቀበልኩ መሰረት ኃጢአትን ያድገን መደለኝ ይሆነኒ ሁሉ አይን በተደምና በምስጋና አምላክ አለ ሰላም ተጠመና ቅዱስ ፈኑ
ወበንተ ኩሎሙ ክርስቲያን እለ ይቤሉነ እንዘ
نصاركان سبن وارم يخاتم مرهم كم صدقون تفديم تقدم بدلنا يذكر وبيدا مرد قاطب يمصارنا أبي نزار أبي Oh,
ማርያም በቅዱስ ገብርኤል መልአክ ሰላምታ ሰላም ለኪ በእናቴ ድንግል ሥጋውን ድንግል አደረ እግዚአብሔር ሰው ሰላም ለክለው ምስሪ ካስ ብረክቴ ፍረሰቦ ብሩኺ ኦ ምልዕተ ጸጋ እግዚአብሔር ምስሌኪ ኦ ፍስሕቲ ደስ ይበልኪ ኃጢአትና ስርየትና ናፍቆ ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ መላእክት በሰማያት ጻድቃን በውስተ ገነት በኩሉ ፍጥረት አዛድ ወአናብርት ወበረት ያዕርፉ ባቲ እስመ ባቲ አይረፈ እምኩሉ ገብሮ ወኩሉ ፍጥረት አሳት ወአናብርት እላውስተ አይነ ያዕርፉ ባቲ እስመ ባቲ አይረፈ እምኩሉ ከበረዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አዛት ወአናብርት እላውስተ አይነ ያዕርፉ ባቲ እስመ ባቲ አይረፈ እምኩሉ ገብሮ ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አዛት ወአናብርት እላውስተ አይነ ያዕርፉ ባቲ እስመ ባቲ አይረፈ እምኩሉ ገብሮ እስመ ባቲ አይረፈ እምኩሉ ገብሮ እስመ ባቲ አይረፈ እምኩሉ ገብሮ Yeah.
ጎይታ ክብሪ አመስግኖ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ አዳም ዘለለ ሓጎስ ዘሳ ሔዋን ዓለለ ድሙቕ ዕልልታ ነፍሳት ዘለሎ ኣብ ማእከል ገነት ስለ ዘብቅዐ ሕሱም ባርነት ከበሮ እልል በሉ ንጎይታ ክብሪ አመስግኑ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ናይ ጥንቲ ገበት ሰረይ ሓጢኣትና ተሳዒርዮ ብደም ጎይታና ኮይንልና ኣሎ ፍስሓ ዓወት ብምድሓን ኣምላኽ ጎይታ ክርስቶስ ከበሮ እልል በሉ ንጎይታ ክብሪ አመስግኖ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ሞት ምስ መቓብር ዓስቢ ሓጢኣት ርሒቐልናዮ ብናይ ጎይታ ሞት ውበት ኣምላኪ ናይ ቀራንዮ ነፍሰይ ብጸጋ ተቐበልዮ ከበሮ እልል በሉ ንጎይታ ክብሪ አመስግኖ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ከበሮ እልል በሉ ንጎይታ ክብሪ አመስግኖ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ኩልኺ ምድሪ ተገዝእዮ ንአምላኽ ምድሓን ፍለጥዮ ሰላም ለዝክረ ስምኪ ዘመንክር ጣዕሞ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ቀዲሙ ቺያቺ ሰናይተ ዘፈጠረ ለቤተ ዓለሙ እግዚአብሔር ይትባረክ ወይትዓظሙ ቺ
ሰናይተ ዘፈጠረ ቤዛ ዓለሙ ችያቺ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትቀደስ ስሙ እግዚአብሔር ይትባረክ ይትባረክ ወይትቀደስ ስሙ እግዚአብሔር ይትባረክ ወይትቀደስ ስሙ እግዚአብሔር ይትባረክ ይትባረክ ወይትቀደስ ስሙ ችያቺ ሰናይተ ዘፈጠረ ለቤዛ ዓለሙ ችያቺ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትቀደስ ስሙ እግዚአብሔር ይትባረክ ወይትቀደስ ስሙ እግዚአብሔር ይትባረክ ወይትቀደስ ስሙ እግዚአብሔር ይትባረክ ይትባረክ ወይትቀደስ ስሙ ቀደሰ ወአክበራ ለሰንበት ቀደሰ ወአክበራ ለሰንበት አማን እሙታን ክርስቶስ ተንሥአ ዮብጽሐ ኮነ አማን እሙታን ክርስቶስ ተንሥአ ዮብጽሐ ኮነ ቀደሰ ወአክበራ ወአዳላ ለሰንበት ቀደሰ ወአክበራ ወአዳላ ለሰንበት አማን እሙታን ክርስቶስ ተንሥአ ዮብጽሐ ኮነ አማን እሙታን ክርስቶስ ተንሥአ ዮብጽሐ ኮነ ቀደሰ ወአክበራ ወአዳላ ለሰንበት ቀደሰ ወአክበራ ወአዳላ ለሰንበት አማን ተንሥአ ዮብጽሐ ኮነ አማን እሙታን ክርስቶስ ተንሥአ ዮብጽሐ ኮነ አሜን። ስለመዘሙር ሁሉ እግዚአብሔር ተከበረ ተመስገነ ይሁን። ዝማሬ መላእክት ዝማሬና ረበና ሰናይ ፈቃድዋና ጌታ በአፈን አስተካክለ ሰናይ ፈቃድዋ ወስብሐት ለእግዚአብሔር ወለወላዲቱ ድንግል ክቡር ይትባረክ ይትሰበሐ ስሙ ለእግዚአብሔር አምላከ አበዊነ ወወልድ በኩሉ ጊዜ ወኩሉ ሰዓት አሜን። ዝማሬ መላእክት ይስማዕና نحواتنا زمار ملاك تسمعنا زمار ملاك تسمعنا سمومن سمنا مليسو يحدث دعبر زبلي سلازي كوني
لما عندي كنريو دلينا زلنا كاب تنساي كفار زياد زحلف هو بزعت تنساي تماهرنا نيرنا كاب تنساي زلو صومون بمولو كم حنتي معاتي بتنساي سقعلو معاتي كم حنت معاتي جرينا نوعلو مالتي معاتاوي كريستوس تنسى متان دا تبعله كنس أبي أكتسيد كريستيان نامتنا النسالم بزعات تنساي متان دماغ معانت معاتي جرينا نوعلو صوم مولوز مالتي كذا صون معاتي دجميرنا دحر تنساي زلا صوني انت تبال انتلنا ما ادو ده تبال ما ادو مالت مسغار مالتي بجيس كوينت قالو مسغار مالتي كابينا بينا تساغرنا انتلنا كاب صلمات نبرهان كاموت ناب هيوت استساغرنا لو معات نمزكاريا ذا الرزوني ما ادو الى ما بوداتنا نغيرومنا زلو مالتي ما ادو مالت كم زبلنا مسغار مهون كله أدام نحن ششنا مشيتنا عمد زاكل آب سيول توسينو غنبر متصنحة بدحريقنا كلها دومتم نفسات آب سيول زنورو شحقوا بعلة عربي وإذا مرانا يسوع كريستوس بسقاو نفسه بدا قدست سقاو كاب قدست نفسه مستفرالي نفسه ملكوت كمسلستوا هذا ناب سيول وريدو نفسات بمولهم نفسات كاب سيول زنورو ناب جنة دساغر لهم علة عربي سقلتيو جن شحقوا كومنت نتي علتي ويدما نتي ناب نمزق خاري مبوتاتنا نتا نايتنساي معات تحرتنساي معات زلا صوني ما أدوك إلهم نجيرمنا زلوا ويدما ما أدوك إلى هم تصوع كنتصوع هم زقباناون نجيرمنا ويدما أرديهمنا زلوا مالتي بدحريو زلا معات توماس يعتبر دي توماس استبعد المغنيات دما مستنساي زتأسسر المغنيات سرزلوي شعقوا قدام العنان يسوع كريستوس قابلة تساي عبشامنا معاكي لما عند السنة بلنا ونجلون بتوماس ذكريو بزعبا نايتنساي متاني ناون حجي ዳግማይ ትንሳኤ ክንብል ኮልና لما عندي ካልኣይ ትንሳኤ ሃልዩ ወይ ድማ ነቲ ኣብ ግዜ ምጽኣትን ትንሳኤ ጉባኤ ዘመልክት ኣይኮነን ዳግማይ ትንሳኤ እቲ ዳግማይ ትንሳኤ ዝበሃል ዘሎ እንታይ እዩ ጎይታ መድኃኒትና ኢየሱስ ክርስቶስ ነቲ ትንሳኤኡ ናዋርያ ቅዱስ ቶማስ ወይ ድማ ብኡ ኣቢሉ ድማ ሁሉም ምእመናን ዘመሓላልፎም መልእኽቲ ስለዝነበሮ ኣብ ሻምነይቲ መዓልቲ ከምቲ ኣቐዲሞም ኣብ ትንሳኤ ተኣኪቦም ከሎ ብምሴተ ትንሳኤ ማለት ብዕለተ ሰንበት ጎይታ መድኃኒትና ኢየሱስ ክርስቶስ ብዕፁ ማዕጾ ተዓጽዩ ከሎ ካብ ኣይሁድ ፈሪሖም አይሁድ ድማ ይደልዮም ስለዝነበሩ ንሐዋርያት አው ተዓጽዮም ስለዝነበሩሞ بدحريو ግን ጎይታ መድኃኒትና ኢየሱስ ክርስቶስ ማዕጾፈት ለይ ፍኒስትራ ገፍቱን ለይ ገይበለ በዓሉ በኃይል መለኮቱ ስግኡ ምስ መለኮት ፍጹም ተዋሂዶ ከም ዘሎ መዳን ከረዳአና ወይ ድማ ከምህረና ብዕፁ ማዕጾ ወንጌል አጽቢኡ ከም ዝምስክረና ወንጌል ዮሐንስ ምዕራፍ عيسرا لما عنتون سنة بلنا بجيل سايمون سنة بلنا أتصبحوا خمس مسكرنا قيدانا ملغنا مدعنا يسوع كريستوس بعصو مع صياتي إذا عبت مرتين عنا كمي مالتي انتهينا نسو ساب كنسو عملا كنسو دما فتصم ساب كم سنة بلنا خرد عناي كمي جيرو مع صوعصو كل عاد مقدر اللون እግዚአብሔር አምላክ ማለት ነው ስለዚህ በሆሚ ድማ ሐዋርያው ቅዱስ ዮሐንስ ካሉት ሐዋርያቱን ብንጹር ገልጾሞ ዘሎ ማዕጾ ብዕጹ ገዛ መእተው ዲ ሁሉ ሁንሱ እግዚአብሔር አምላክ ወይታ መድኃኒትና ኢየሱስ ክርስቶስ አትዩ እዚ ንዓና ዓቢ ምልክት እዩ ናሐዋርያው ቅዱስ ቶማስ ድማ በዓልዩ ኣብቲ እዋን ዝነበረ እሱ ፍጹም አምላክ ምዃኑ ድሌቱ ዝገብር አምላክ ምዃኑ ንኸረድኦ ኢሉ سجارو أقدموا هؤلاء قدوس توماس
ካብ እቶም ሰዱቃውያን ዝበሃሉ ትንሳኤ ሙታን የልቦን ኢሎም ዝኣምኑ ዝነበሩ ኣብ ወንጌል ማቴዎስ ብንጹር ተጻሒፍልና ኣሎ ዝነበረ ዓሌት ካብ ወገን ኣሴር ዝነበረ ስለ ዝነበረ ሐዋርያ ቅዱስ ቶማስ ማለት እዩ ዓሌቱ እዚ ትንሳኤ ዝበሃል ኣይኣምኑን እዮም ነይሮም ብኸምኡ ድማ ኣብ መጀመርያ በዓለ ትንሳኤ ንሐዋርያት ምስ ተገለጸሎም እግዚአብሔር ኣምላክ ጎይታ መድኃኒትና ኢየሱስ ክርስቶስ እሱ ምስኦም ስለ ዘይነበረ እሞ ሽዑ ብድሕሪኡ ንጎይታ በሪእናዮ ምስ በልዎ ወኣነስ እቲ ዝተሸንከረ እዳው ዝተወግአ ጎኑ ከይረኣኹ ፍጹም ኣይኣምንን ኢሉ ተዛሪቡ ማለት ብኸምዚ ድማ ጎይታ መድኃኒትና ኢየሱስ ክርስቶስ ኣብ ሻምናይ መዓልቲ መጽኡ ማለት እጂ ንኣብነት ሻምናይ መዓልቲ ክንብል ከለና ካብ ሰንበት ናብ ሰንበት ክንደይ እንተኢልና ነታ ሰንበት ተቐዳሚት ዘላ ሰንበት ተቆፂርና 8 መዓልቲ ብኸምኡ ኢና ድማ እንታይ ንብል ሰሙን ንብል ሓደ ሰሙን ክልተ ሰሙን ንብል ሳምኒት ማለት እዩ ሰሙን ማለት ሳምኒት ማለት እዩ 8 ማለት 8 ቁጥር 8 ሓደ ክልተ እንዳበልካ 8 ኣመ ሰሙኑ ክንብል ከለና ኣብ ሰሙኑ ወይ ድማ ኣብ ሻምናይ መዓልቲ ማለት ኣብ ሻምናይ መዓልቲ ማለት እተን ሰንበት ክልተ ስለ ዝቁፀራ ዘለዋ ሰንበት ሓደ ሶኒ ክልተ ሶሉስ ሰለስተ ረቡዕ ኣርባዕተ ሓሙስ ሓሙሽተ ዓርቢ ሽዱሽተ ቀዳም ሸውዓተ ሰንበት 8 እንብሎ ሰሙኑ እንብሎ ብኸምዚ መልክዕ እዚ ማለት እዩ ወንጌል እውን ክምስክረልና ከሎ ወንጌል ዮሐንስ ምዕራፍ 20 በመዓልቲ ዝተነበበና ማለት እዩ ኣብ ፍቅዲ 26 እንታይ ድሕሪ 8 መዓልቲ ከዓ እቶም ደቀ መዛሙርቱ ከም ብሓድሽ ኣብ ውሽጢ ቤት ነበሩ ቶማስ እውን ምሳኣታቶም ነበረ እዩ ቶማስ እውን ምሳኣታቶም ነበረ እቲ ኣያምን ኢሉ ክማጎት ፀንዐ ናይ ደቂ ሰባት ብጣዕሚ ዘገርም እዩ ናይ ሐዋርያ ቅዱስ ቶማስ እውን ልክዕ ከምኡ ንዓና ኣብነትና እዩ ልክዕ ከምቲ ሐዋርያ ቅዱስ ጴጥሮስ ናይ ንስሓ ኣብነትና ዝኾነ ሽሕ እኳ እንተኸሓደ ከምቲ ትማሊ ቤቀሺ መላካ ሃይል ዝምሩና ነበሩ ሽሕ እኳ እንተኸሓደ ሽዑ ንሽዑ ስለ ዝተጣዓሰ ናይ ንስሓ ንዓና መምህርና እዩ ሐዋርያ ቅዱስ ጴጥሮስ ማለት እዩ ሐዋርያ ቅዱስ ቶማስ ድማ ኣብዚ እንሪኦ እዚ ምጥርጣር እዚ እንሪኦ ንዓና ንኩላህና ኣብነትና ክኸውን ተባሂሉ እዚ መፅሓፍ ተፃሒፉ ዘሎ ወኩሎ ዘተፅሕፈ ለተግሳፀ ዚኣነ ተፅሕፈ ከም ዝተባሃለ ማለት እዩ ሐዋርያ ቅዱስ ቶማስ እምበር ሐዋርያ ቅዱስ ቶማስ ኣቐዲሙ ጎይታ መድኃኒትና ኢየሱስ ክርስቶስ ንኣልዓዛር ከተስኦ ነታ ወዲ መበለት ከተስኦ ከሎ ምሶም ነበረ እዚ ትንሳኤ እዚ ኩሉ ሪኦም እዮም ብስጋ እግዚአብሔር ኣምላክ ጎይታ መድኃኒትና ኢየሱስ ክርስቶስ ከም ዘተስእ ብሓቂ ሪኦም እዮም ነይሮም ደቂ ሰባት ግን እዚ ኩሉ እንዳተገበረሎም ከለውን ስጋዕቲ ናይ መጨረሻ እዋን ጎይታ ከም ዝተሰስአ እውን ከኣምን ኣይከኣለን ማለት እዩ ልክዕ ኣብዚ እዋን ዘለና ሰባት እውን ልክዕ ከምኡ ኢና እዚ ኩሉ ዝሓለፈ ምስክርነት ናይ ኣቦታት ብዓብይ መፅሓፍ ቅዱስ ልዕሊ 2000 ዓመት ዝፀንሐ መፅሓፍ ኣብ ርእሲኡ ብዙሓት መፅሓፍቲ በብእዋኑ እግዚአብሔር ኣምላክ ቅዱስ ፈቃዱ ኮይኑ ከም በዓል ኣቡነ ተክለ ሃይማኖት ኣቡነ ኣረጋዊ ካልኦት ቅዱሳን እግዚአብሔር እንዳተስአ ንምስክርነት ንዝኣክል እንዳተስአ ክመረና ከሎ ደቂ ሰባት ግና ኩሉ ግዜ ምስ ደቀስና ኢና ነቲ ሓቂ ካብ ሓቂ ክንረአዮ ካብ ሓቂ ክንሃድም ምስ ነበርና ኢና እግዚአብሔር ኣምላክ ይቕረ ይበለና ብዝኾነ ንሐዋርያ ቅዱስ ቶማስ እግዚአብሔር ኣምላክ እንታይ ኢልዎ ማለት እዩ ሃባስከ እስኻ ከይረኣኹ ኣምን ደደ ኢልካ እወ እምበር ኢድካ ብፃየ ኢሉ ጎኑ ኢሉ እቲ ሽንካር ኩሉ እንታይ ገይርዎ ማለት እዩ ኣርእይዎ ምስ ረኣዮ እንታይ ኢሉ ሐዋርያ ቅዱስ ቶማስ ማለት እዩ ጎይታዬን ኣምላኸይን በልዎ ይብለና ጎይታዬን ኣምላኸይን በልዎ ሐዋርያ ቅዱስ ቶማስ እንታይ ኢሉ ማለት እዩ ጎይታዬን ኣምላኸይን እግዚአብሔር ኣምላክ ድማ እንታይ ኢሉ ንስኻ ርኢኻ ኢኻ ዝኣመንካ እቶም ከይረኣዩ ዝኣምኑ ግን እንታይ እዮም ኢሎም ማለት እዩ ብፁዓን እግዚአብሔር ይመስገን እዚ ዝኣክል ፀጋ እዩ ዘለና ነቶም ብእግዚአብሔር ኣምላክ ብፍፁም እንኣምን ንህላዊ እግዚአብሔር ብዓብይ ድማ ጎይታናን ኣምላኽናን መድኃኒትናን ኢየሱስ ክርስቶስ ኣብዚ ምድሪ ዝመፅኡ ካብ እዴና ቅድስት ድንግል ማርያም ተወሊዱ ን33 ዓመትን 3 ወርሕን ኣብዚ ምድሪ ዝፀኒሑ ኣብ መጨረሻ ድማ ንዓና
تساقيلو خمس رحنا نأمن بحق انتاينا مالتيو أبقر مجزيابير انتاينا مالتيو بوصوانينا أبقر مجزيابير بوصوانينا بحق لك نتوم كير أيز أمن صحا سلزرعها خاز زامن كار توم كير أيز أمن بفتصم نت زلاتهم جنا ساتهم انتاي مالتيو بوصوانينا مجزيابير عملانا خبر المسجانا ينمعو انزل عالم يكون بحقي እግዚአብሔር አምላክ نعانا نتوم بحق نأمن بوصان إزز أكل تسجاز هذا እግዚአብሔር አምላክና بحق كبر مسجانا يجبوا أي بعد إزز كرزي نمنتايو تذكروا إن توماس انتهينا لك بزعابة تنسايا مودان بتوماس عبيرنا نمهارو سلزولو أبوتاتنا دحر تنسايا زلا سولوس انتايلو تصوعوا مالتي توماس إلهم تصوعوا توماس نت تاريخ ذكرنا نوع نجر ذكرنا انتاي كون مالتي نحنا لما ابنتنا نخنا عبي بحق بصان زبلنا ابنت نخنا عبي نزي كنذكروا بوتاتنا أزومنا الله مالتي سوني انتايلوكم الله معادوت مالت مسجار كابينا بينا إلنا دلنا كاب سمات نافرهان لك كاب إسرائيل عن كاب جبسي كاب مدركنان كاب جبسنا مدركنان جاتهم فاسيكا زغورو كم تبغى داعي يسقط أصنام فاسيكا زغورو إذا فاسيكا نهانا دما إذا دما مسجار هذا كموت ناب هيور كاب تعداد نبرة تلمسيسو ناب هيور زت السألنا ويدما استساقنا له جزء إتي سالساي رابعي معاتي زلو كابسنمت رابعي معاتي زلو سونيلنا سولوس ربع مالتيو رابعي مالتيو أربعة مالتيو كأربعة زوج أي ربع نبلو مالتي سولوس كهم تاي زوج أي سولوس نبلو سلسة زوج أي كابين أنجمر مالت كاب أهود كاب حادة سوني سولوس إلنا لنا ربع مالتي ربع يجي ربع الآزار كبايلي سوا مالتي الازار دما زي معك زين من تاع الازار تبعي انتينا ويدا من حنان يسوع كريستوس حزب اكيبو موها ايهوداوያን በተሰም ለሐስቦ ጌሩ ነ አስለዘተሰኦ እዩ ማለት ና አልአዛር ካብ ሙታት ስለዘ አልአዛር መጀመሪያ ታሪክ ከምንሪዮ ማለት እዩ ወይዳ من حنان ኢየሱስ ክርስቶስ ማርያም ማርታ እንደማንዑ ንጎይታ መድኃኒትና ኢየሱስ ክርስቶስ ይልምና ከም ዝነበራ ጸቢቁ ፈልጥ ነይሩ ግን እንታይ ኮይኑ እቲ ግዚኡ ስለዘይበጽሐ ማለት 4 መዓልቲ ክገብር ፈቃዱ ስለዝነበረ 4 መዓልቲ ናብ ቤት አልአዛር ከይዱ ማለት እዩ ቤት አልአዛርን ማርያምን ማርታን ማለት አቁም እስከደ መጀመሪያ ምን በጋሱን ታይሉ ነሩ ሐዋራን ታይሎም ባር አልአዛር ሐውና አልአዛር አርተና ደቂሱለሞ ነኺድ ነገሳዩ ይልዎ አልአዛር ደቂሱለሞ ነገሳዩ ሐዋራ ድማን ታይም ሲሎ ዋ እንደ ደቂሱዳ ጎይታ ወስኒ ታይሞ ኢሎሞ ማለት እዩ እሱ ግን አንታይሎም ዳሃን ነኺድ ዳይሎ ገና ሰማይ ፈለጡ እንደለው ሐዋራ እግዚአብሔር አምላክና ቀድሞ ፈሊጡ نخدسوي زغيز زبلو مالي ناقوم سبتح مريم مارتان كمستقبلهم موساتن لما قويدا عبزن تتولسني حونا الأزار سني أي مسمة النيرو إلم كمستزاروامو بدحريو قويدا مرحنا إيسوس كرسوس لما حجي لما أمانا حجي انت آمين كنون يخوني نزعمن كل نجار يكبر اللي بمبال نام مقابرو وسرني كم زملان شعو توم أيهود مساعد نورون بمولهم تأكيبهم كيلهم بناء أيهود لمدين داينيرو حادثة سجع سلست معتي زجبر كمو ده بتصرني بخوم يقول دامر عنان يسكت 4 معتي زجبر مالك 4 معتي زجبر أنت المسألة معتي تسيو كم زغين نيرو خبها سلسل كأر مالتي دحر سلست معتي هم بالراعي معتي زغل المهنيات دمازي فتصم
بدن غوين ويدما ريسا غوينو سلازنا برا بربعة معتي أبربعة معت خطصوا بيتها مرحنا يسوع كريستوس كي شعب العريو انتاي غيرو مالتيو نافت مقابرو كفوتو بسلوا شايلين ديو تبايلو دحان كفوتو دا وإذا نت مقابر كفوتو لويلو شعو نمجنزو من يمزب زلزلو انتينا هواريات لك 5 حجب زوانزي حدثت ناب قدس بيت كريستيان تمالو قصص بعد نبر الرئيسة وين بيت كريستيان مسمى انتايم زغورو كانت مالتيو تايم زغورو كانت يفتحوا اتمقنات ويدما تقنيتو زنبره فتحوا 5 ولا نهارات حجي دما نحنا نت رئيسان تايم زغورو مالتيو نفتحوا زغنا ماسري ويدما نحاتيات بآتيات تأثيرون تصنيحين سبزي نجاير أملاك لمنا نفتحه مالتي إذا فارق زياير سلسقونه بحيلنا يكونه نهارات أو كذا تنساي انتايلوم مالتي انت منفس قدوس أوف كم زبالهم أوراق سوان سعنتو يوم جبناني الرمالتي أنا لك كمتي نعي زلاغنا أنا دما يلؤخكم له فقد 20 كنتن تاير ومجيل يوحنس مراف 10 فقد 20 كنتن زغلو إزئلو أوف بللهم منفس قدوس تقبلوا حقياتهم زحدكم لهم حدقلهم نزحدكم لهم قنا أيك حدقلهم يولوهم يبلنا مالك مثلهم ما عند زبرنا سلازي اتما أسر حاجات زي قالوا ولا حتى يكون فتحوا مبالو نجزيو نال آزار كابنا يتسبو نسبوت أمير وز نبرة نتريسات أمير وز نبرة نجر كفتحلو زير عملاك كوي كالي عشان كوي إتي مقابر كلين وز الله يكونن تتمتمو زلوا تتمتمو مجلس تتمتمو زلوا يكونن سني مع مقبل زلوا زت زير عملاكي جد نمنتاي كمهروي مالتي زير أبلعنا وينو ويدما كوي تصبت مسالة مريزنا تفديتهم هواريات جن تملوغات هواريات جن أبز مدرز طرف تسلا زغانو لك أهم سعيدي كائنات أبوداتنا موك زيابيرن دك سباتن زمالرو صلوت زغبرو لك خمو خون كم زغبوت سرعات تكل سلا زمت سبيتا مرحنا يسوع كريستوس مجمريا نت مقابر كفاتو ليلو بدحري ما نت نزتكبر مالتي فتحلو زولا زيار أملاك بز مغنيات كلاي دما على أزار من دايو تسوي أزار وعنت إلنا دما دايو تنساء بحق 5 له مالك إذا تنساء إذا على أزار بتصون يجزيه الحري على أزار ميتيو حجيب المدرسة يلا بموت حالي في على أزار حالف كله دنا إزي عابنتي هايدي تنساء زقوة ودما نمسعي بمول أنا إن تسوء تنساء انتاي مالتي تنساء انتاي مالتي زي عابنتي هؤلاء قدس أولوس نسفروا تصاب أبوم ملؤكتو أم معرف عسرت حمشته انتهى يزبن فقد 20 تايبل حجقنا كريستوس كموتات تنسأ بزغانايتهم زموتو بغري تنسأ قنال على أزار دمو عيدس أنجينا كما يقول دا أبوي تامر حنا يسكس بغر تنسأ قوي قد ميوسني قالوت مويتيو على جزير مويتي ماله كلاي دما نال أزارنا يقول أمرنا يسوع كريستوس بزح زفالاليو تنساي عدو كلاي دما تايو قد أمرنا يسوع كريستوس بحيل سلطاني تسيو ماله كمتي زحرف أوان زنبنا يوم مالتي نزا نفسي زياي قد أمرنا يسوع كريستوس بعلي حلف الزهبة مليسد ما بعلي تسأمبر كاي كوز تزغل ولا حد يلبونيز ولا حد يلبون فقط نيجزيابير أب فقط نينفس قدوس فقط نيولدن ناي سلست يوم زيم حادث لزغنا ناي ولد فقط ناي أب فقط ناي أب فقط ناي ولد فقط نينفس قدوس فقطون حادث لزغنا كاباي كوز تزغل ولا حد يلبون ولا حد مالن تاي مالتي السوق فتصم أملاك سلزغنا مالت كم سلزغنا كاباي كوز تزغل ولا حد يلبون بحيل سلطاني تسيو مالت إذن قالوا إذا تسوقن على زرنا منك قد أمر حنا يسوع كريستوس بعلي تسيو تاود ما بلت
ጎይታና ኤልያስ ንርእሱ ኤልሳ ንርእሲኦም ሙታት ከተስኡ ከለዉ ሙታት ከተስኡ ከለዉ ናይ እግዚአብሔር አምላኮም ለሚኖም ናብ ጎይታና መድኃኒትና ኢየሱስ ክርስቶስ ለሚኖም በር ናቶም ናይ ባህሪኦም ስልጣን የብሎምን ብጸጋ ዝረኸብዎ እዩ ናቶም ወልሓንቲ ነገር የብሎም ካብ ውሽጦም እንታይ ላይ እግዚአብሔር አምላክ ዝሃቦም ጸጋ እዮም ዝዓዩ ማለት በሆሚ ድማ ናይ ጎይታና መድኃኒትና ኢየሱስ ክርስቶስ ትንሳኤ ካብ ኩሉ ነገር ፍሉይ ዘብሎ ማለት ንዓና ድማ በኩር ዝኾነና ንምንታይ ንትንሳኤ ዘጉባኤ ስለዚ እዚ ድማ ረቡዕ አልዓዛር በሃል ሐሙስ ድማ ሐሙስ አዳም ኢና ንብለውን ኩላና ብልምድውን ኣብ ዓድና እውን ሐሙስ አዳም ኢና ንብሎ ኣብዚ ምናልባት ኮይና ክንዝንግዕ ንኽእል ንኸውን ግን ሐሙስ አዳም እዩ ዝበሃል አዳም ድማ ንምንታይ ዝዝከር ኣብዚ እንተኢልና ሕጂ እውን ካብ ቀዳማይ ቆሮንቶስ ምዕራፍ 15 ክንብበልኩም እየ ስለዚ ከምቲ ሞት ብሓደ ሰብ ዝመፀ ይብል ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ሙታን ብሓደ ሰብ እዩ ዝመፀ በቲ ሓደ ሰብ ፍጹም አምላክ ዝኾነ ጎይታ መድኃኒትና ኢየሱስ ክርስቶስ እዩ ዝመፀ ትንሳኤ ሙታን ከምቲ ኩላቶም ብአዳም ዝመፅኦም ድማ ኩላቶም ብክርስቶስ ሕያዋን ክኾኑ እዮም እዚ ትንሳኤ እዚ ናይ መን ትንሳኤ እንተኢልና ናይ አዳምን ናይ ዘርኡን ትንሳኤ ናይ ካልእ ትንሳኤ ኣይኮነን ስለዚ ብአዳም እንታይ ኮይና ኩላና ሞት ሞይትና ማለት እቲ ትእዛዝ ዝነበረ መጀመርያ ንአዳም ዝተዋሃቦ መምርሒ መጀመርያ አዳም ህይወት ዝነበሮ እምበር ሞት ዝበሃል ኣይሰማዖን ነይሩ ሞት መዓስ ይመፅኡ ናብ አዳም እንተኢልና ሓጢአት ምስ ገበረ እግዚአብሔር አምላክ እንታይ ኢልዎ ማለት እዩ እምበር ኣብ ምዕራፍ 3 ተሪእና ኦሪት ዘፍጥረት አዳም እግዚአብሔር ንአዳም እንታይ ኢልዎ ንአዳም ከዓ ቃል ሰበይትኻ ስለ ሰማዕካ ኣብታ ካብኣ ኣይትብላዕ ኢለ ዝኣዘዝካ ኦም ስለ ዝበልዓኻ ምድሪ ብሰንካ ርግምቲ ትኹን ኩሉ ዘመን ህይወትካ እንጀራኻ ካብኣ ብፃዕሪ ብላዕ እሾኽን ተቕርባን ተብቁለልካ ብቑሊ መሮር ድማ ብላዕ ካብኣ ኢኻ ተፈጢርካ እሞ ናብታ ዝተፈጠርካላ ምድሪ ክሳዕ ትምለስ እንጀራኻ ብረሃፅ ብላዕ ከመይ መሬት ኢኻ ናብ መሬት ከዓ ትምለስ ኢኻ እቲ መርገም ዝነበረ እዚ ህያው ዝነበረ ሰብ እንታይ ኮይኑ ማለት እዩ ሞት ዝሰማዖ ኾነ ማለት ሞት ዝሰማዖ ኾነ ብኸምኡ ድማ ሐዋርያው ቅዱስ ጳውሎስ ኣብዚ እውን ኣብ ምዕራፍ 15 ቀዳማይ ቆሮንቶስ እንታይ ዝብል ናይ መጨረሻ ክሰዓር ዘለዎ ጸላእስኒ መን ይልሎ ማለት እዩ ሞት ናይ መጨረሻ ክሰዓር ዘለዎ እቲ ናይ መጀመርያ መርገም ዝነበረ እንታይ ሞት ህያው ዝነበረ ሞት ክትመውት ኢኻ ተባሂሉ ኦ አዳም መሬት አንተ ወትገብኡ ውስተ መሬት ተባሂሉ ስኻ መሬት ኢኻ ወይ ድማ ካብ መሬት ተፈጢርካ ኢኻ ሕጂ ድማ ናበይ ክትምለስ ኢኻ ማለት እዩ ናብ መሬት ክትምለስ ኢኻ ስለዚ ከምቲ ኩላቶም ብአዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ ግናኸ ነፍሲ ወከፍ በብመስርዑ ቅድም ክርስቶስ ድሓር ከዓ ካልኣይ ምፅኣቱ እቶም ናይ ክርስቶስ ዘበሉ ሕጂ ኣብ ካልኣይ ምፅኣት እቶም ናይ ክርስቶስ ዘበሉ ኩሎም እንታይ ክገብሩ እዮም ማለት እዩ ትንሳኤ ዘለከቡ ክትሱ እዮም እቶም ሙታት ክትሱ እዮም ኣይትሱን እዮም እቶም ካልኦት ከቶም ሓጢአተኛታት እሶም እውን ከይተ እዚ ትንሳኤ ዘለክብ ትንሳኤ ዘለኣሳር ዝበሃል ነገር ኣሎ ማለት እዩ ስለዚ አዳም ኢሉ ተዘኪሩ ዘሎ ድማ በዚ ምክንያት እዩ እቲ ሓምሻይ መዓልቲ ዕለተ ዓርብ ማለት እዩ እሱ ድማ ቅዱስ ቤተክርስቲያን ድማ እግዚአብሔር አምላክ ጌታ መድኃኒትና ኢየሱስ ክርስቶስ ብደሙ ዝሰረታ ማዓስያ ቅዱስ ቤተክርስቲያን ተሃኒፃ ወይ ድማ ማዓስያ ተመስሪታ እንተኢልና በዕለተ ሰንበት ሽዕኳ በዕለተ ዓርብ ደሙ አፍሲሱ እንተፍሰሰላ ብትንሳኤ ከቢራ ቅዱስ ቤተክርስቲያን ማለት እዩ ጴጥሮስ ስኻ ከውሒኻ ኣብ ርእሲ እዛ ከውሒ ድማ ቤተክርስቲያነይ ካሃንፃየ ኣብ ደጌታት ሲኦል ድማ ኣይከናውፅዋን እዮም ዝተባህለሉ ጎይታ መድኃኒትና ኢየሱስ ክርስቶስ ብደሙ ስለ ዝሰረታ እያ ኣብ ቅዱስ ቤተክርስቲያን ማለት እዩ ማዓስያ ቤተክርስቲያን ተጀሚራ እንተኢልና ብትንሳኤ ብኸምኡ ኢና ድማ ሰንበት ካብ ካልእ ዕለት ሕልፍ ዝበለ ነኽብሮ
سنبت كريستيان تبايلا تخبر إذا سنبت حج زلا مالدي بخبز ملكي نحنا كم بحدش استولدنا الله سلا سبحانه مالدي تنسى إذا بتنسى تخبر سنبت كريستيان سنبت نتنسى يكون التخبر تنسى يعني سنبت تخبر مالدي ويتامر حنان يسكت ستايل الله سنبت السبب أنت سبك فترة سنبسي من سبب يتفت إيران بل سب من سبب هيكون أنت فتيره كم زعجين كتبلع نبر دايس بعلالو كتنبر بلا عمزة كتبلعي كاغنا يتنبر نمقبيل كاغ راح تنبر هاي تخلنا عمزة نمقبيل كاغ تنبر هاي تخلنا تاي لا يا نخدنبر كنا تاي تدبر مالتي تبلع مالتي زيا فادوس زيا بلع مشات زيا بلع كا تحسيتو عندهم كاغنا سقام من تمقبيها تنبر لها تاسبت ما من تسبيا تفطرنا من تسبب سب من تسبت هاي تفطرنا جاير عملاك نعنا عرفت أقدمه مسرتنا قلنا ندك صار دخمات سلازقنا عرفت سلازدينا بدأ على تدما من جاير عملاك تذكر قبأنا سلازقنا يعتبر فطيرة بزغنا سنة كريستيان قدس تبعلو ويدما تنساي كاب تنساي النبعلا سنة كريستيان قدس تبال حمشيتي إذا شاد شيتي دما قدام دما أنست تبال مالتي أنست تبال تمالي ربنا قلي سومون يروميم أنست تبال المقدار دما نادن فرصات أنستي نمذكريو مجمريا تنساي إذا بسرامنين انتهينا تنساي إذا بسرامنين فرصات أنستين تنساي أبسير مالتي سلازي بزي ملك عزي مالتي بأنت هوان تعاط وهو تجنت وأنت مرام تقول تروى لنا داغنا كفلنا نبلع من سيوز زود سقاو ودمو لكريستوس زبلا لنا أب نحمس سداسي مرام مالتي سلازي بأنت هوان تعاط وهو تجنت هوان ده وين مالتي مخنيات ناي معصوي ناي من جنة معصوي مخنيات كوينا إذا ما بخنيات مخنيات كوينا أنت إلنا الساعة يابلوس مسيو أسحيتوا مسس حدا دمان سوى أسحيتاتو كلك يوم دمان تاخذهم أو حتى توديهم نادم مغنيات يقولون قل تمام مجمرة مغنيات وزخانة مني أنتينا هوانة بسنك هوان تاخذين مالتي جنة تحسين بسنك أدينا تسنك المارم دمان تاخذهم جنة تراحوا دبلان أنا استغذكر كله زنقب سادات مجمرات ساي سبقا بعمي دما أدينا كرسم دمارهم نذكر مالك سلازي أنا استقبال كله بخبز ملك عزيون نزلت سايزي نذكره مالتي زيار أملاك أبزغنا سولد لنا دما عشر تغطى هورات شحقاك زيار أملاك عشر تغطى هورات أودات بمولهم ويدما سقوط بمولهم نايود عليه زلو بمولهم وأنت مرتسل قل اتزعله خبر زلو لعنه زغنا نجر معنا صقا استوهبنا تنساء اموتان زبها بمن يتسبك انتنا بدقنستي يتسبحوا سلازي اذا نجر زي كنفلطو خنردو يغبانا حاده ابلس حاده بويتا خون كبزي غبو وي دما نغمهرناي انتاي زبل ام مصحف تصحفنا تو بويتا خون زدلس انتاي خون أقلقاليهم خون تقولي خون زلس أقلقاليهم خون ما سلازي زيارة أملاك حوارات راح نستنساين تزبطو أودات راح تزبطو ويسوقت راح تزبطو لما عند مثلا إحنا نعرفنا مكتنيون كذب المسكالنا لك عندي هوري تصحيح زلوا مالدي قصروا هلو أيداين دامز قبرنيرهم ندك أرستيون نهتاناتن أو شيء قصروا نيرهم نعم كم قصر ليكونا بصوت